ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ረቡዕ 29 መስከረም ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝና ቀሪብና ኣሎና። ምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ብኣርእስታት ፍልም። ምምሕዳር ዞባ ማእከል ብቴክኖሎጂ ስርዓተ ሓበሬታ ዘሰልጠኖም 60 ኣባላቱ ኣመሪቑ። ኣብ ዞባ ደቡብ ብሞያ ንዝሰልጠኑ መንእሰያት መበገሲ ዝኾኖም ደገፍ ተገይሩሎም። ኣብ ንኡስ ዞባ ኣራዕታ ህቦብላ ዝተሓወሶ ብርቱዕ ዝናብን በርቅን ኣብ ሰብን ጥሪትን ጉድኣት ኣውሪዱ። ኣብ ሩስያ ኣብ ዝሓለፈ 24 ሰዓታት ዝለዓለ ሞት ብኮቪድ-19 ተመዝጊቡ። ሰሜን ኮርያ ዘካየደቶ ሓድሽ ፈተነ ልዕሊ ፍጥነት ድምጺ ናይ ዝውንጨፍ ሚሳይል ምዃኑ ኣፍሊጣ። ኣብ ደሴታት ካናሪ ዝውሕዝ ዘሎ ላቫ ናብ ወሰናስን ኣትላንቲካዊ ውቅያኖስ በጺሑ። ናብ ዝርዝሩ ምስ ንሰግር፣ ፈሊማ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ሰለስተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ዞባ ማእከል ኣብ ሆስፒታል ተዓቂቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 6697 በጺሑ ኣሎ። 6629 ካብዚኦም ሓውዮም ዝተፋነዉ፣ 42 ብሞት ዝተፈልዩ፣ 26 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም። ሚኒስትሪ ጥዕና፣ 28 መስከረም 2021። ምምሕዳር ዞባ ማእከል ምስ ናይ ስራሕ መሻርኽቱ ብምትሕብባር ብመሰረታዊ ትምህርቲ ቴክኖሎጂ ስርዓተ ሓበሬታ ዘሰልጠኖም 34 ደቂ ኣንስትዮ ዝርከብዎም 60 መንእሰያት ሰራሕተኛታት ብ28 መስከረም ኣመሪቑ። እዚ ብክፍሊ ስታትስቲክስን ስርዓተ ጂኦግራፊያዊ ሓበሬታን ኣብ ዝተወደበ ናይ ሓደ ወርሒ ስልጠና ዝተሳተፉ ካብ ማእከላይ ቤት ጽሕፈትን ምምሕዳራት ንኡስ ዞባታትን ዝተዋጽኡ እዮም። ኣብቲ ኣጋጣሚ ሓላፊ ናይቲ ክፍሊ ኣቶ ቴድሮስ ተኽለ ኣብ ዘስምዖ ቃል፣ እቲ ስልጠና ቴክኖሎጂ ኮምፒውተር፣ ምክትታል ብቕዓትን ድሕነትን መርበባት ኮምፒውተር፣ ድሕነት ስርዓተ ኮምፒውተርን ጽገና ኮምፒውተርን ዘጠቓልል ብምግላጽ፣ ፍልጠቶም ብምብራኽ ዘጋጥሞም ቅልል ዝበለ ጸገማት ኣብ ምፍታሕ ከም ዝሕግዞም ኣብሪሁ። ወኪል ሰልጠንቲ ድማ ብዝቐሰምዎ ፍልጠት ደረጃ ብቕዓቶም ክብ ብምባል ኣብ ስራሖም ኣሳልጦ፣ ውሕስነትን ቀጻልነትን ክፈጥሩ ከም ዝጽዕሩ ኣረጋጊጹ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብግድኡ፣ ስልጠና ኣብ ግብሪ ኣቲኻ ምስ ሰራሕካሉን እናማዕበልካዮን ምስ ከድካን እዩ ውጽኢት ዝልካዕ ብምባል፣ ሰልጠንቲ ንዝቐሰምዎ ፍልጠት ብግብራዊ ስራሕ ከማዕብልዎን ስሉጥ ኣገልግሎት ንምርግጋጽ ብትግሃት ክሰርሕሉን ተላብዩ። ሃገራዊ ማሕበር መንእሰያትን ተምሃሮን ኤርትራ ጨንፈር ዞባ ደቡብ ምስ ጨንፈር ሃገራዊ ኮንፈደሬሽን ሰራሕተኛታት ኤርትራ ብምትሕብባር ሎሚ ዓመት ካብ ዘሰልጠኖም መንእሰያት 50 ጽጉማት ብምልላይ ዋጋ ልዕሊ 280,000 ናቕፋ ናውቲ ብወለድ ዘይብሉ ልቓሕ ዓዲሉ። እቲ ዝተዓደለ ናውቲ ኣብ ምርባሕ ንህቢ፣ ስነ ጽባቐ ጸጉርን ግራፊክስን ዘገልግል ምሉእ መሳርሒታት የጠቓልል። ብ26 መስከረም ኣብ ከተማ መደፈራ ኣብ ዝተኻየደ ስነ ስርዓት፣ ሓላፊ ምክትታል ፕሮጀክታት ናይቲ ጨንፈር መንእሰይ ሳምሶም ጎይትኦም፣ ሃማመተኤ ኩለንትናዊ ዓቕምታት መንእሰያት ንምምዕባል ብዕቱብ ይሰርሕ ከም ዘሎ ጠቒሱ፣ መንእሰያት ተረባሕቲ ናይቲ ዕድላት ንክኾኑ ሓያል ጻዕሪ ከካይዱ ተላብዩ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ብግድኡ፣ ሃማመተኤ ምስ ናይ ስራሕ መሻርኽቱ ብምውህሃድ፣ መንእሰያት ንቕሓቶም በሪኹ ኣብ መስርሕ ናይቲ ዝካየድ ዘሎ ማሕበረ ቁጠባዊ ለውጢ ቀዳሞት ተዋሳእትን ተረባሕትን ክኾኑ ምእንቲ ዓቢ ቆላሕታ ሂቡ ዝሰርሓሉ ዘሎ ምዃኑ ገሊጹ። ሃማመተኤ ዞባ ደቡብ ኣብ 2018 እውን 17 ብመፍረ ንህቢ፣ 15 ብመፍረ ደርሆ፣ ክልተ ብስነ ጽባቐ ጸጉሪ ርእሲ፣ ሸውዓተ ብማእለማ፣ ሓደ ድማ ብግራፊክስ ንዝሰልጠኑ መንእሰያት ልዕሊ 732,000 ናቕፋ ወለድ ዘይብሉ ልቓሕ ከም ዝሃበ ሰነዳቱ የነጽር። ኣብ ንኡስ ዞባ ዓዲ ቀይሕ ኣብ ዓመት ሓንሳብ ዝወሃብ ዘሎ ፈተና ምምራሕ መኪና ምስ ዘሎ ብዝሒ ተምሃሮን ተፈተንትን ዝሳነ ስለ ዘይኮነ፣ እንተወሓደ ኣብ ዓመት ክልተ ግዜ ዝኾነሉ ኩነታት ክፍጠር ተሓቲቱ። ተምሃሮ ምዝዋር መኪና ንኤሪና ኣብ ዝሃብዎ ርእይቶ፣ ኣብ ዓመት ሓንሳብ ዘሎ ፈተና እኹል ኣይኮነን ጥራይ ዘይኮነ፣ ኣደዳ ቁጠባዊ ክሳራታትን ምርሳዕን ይገብረሎም ስለ ዘሎ፣ እንተተኻኢሉ ኣብ ሸሽዱሽተ ወርሒ ክኸውን፣ ከምኡውን ንተምሃሮ ኮሌጅን ኣባላት ሓይልታት ምክልኻልን ኣብ ግምት ዘእተወ ክኸውን ተላብዮም። መምህራን ትምህርቲ ምዝዋር መኪና ብወገኖም፣ ቅድሚ ሕጂ ፈተንቲ ክመጹ ኣብ ዝበልዎ ዕለት ኣብ ውዱእ ሰዓት ምቅይያራት እናተገብረ፣ ተምሃሮ ኣደዳ ተደጋጋሚ ልምምዳትን ዘይተደልየ ወጻኢታትን ክኾኑ ምጽናሖም ብምጥቃስ፣ ሎሚ ዓመት ግን ኣብቲ ዝተባህለ ዕለት ምምጽኦም ንኹሉ ተምሃራይን መምህርን ኣዕጋቢ ከም ዝነበረ ገሊጾም። ኣብ ጨንፈር መጓዓዝያ ምድሪ ዞባ ደቡብ ተኸታታሊ ትምህርቲ ምዝዋር መኪና ኣቶ ተስፋኣለም ረዘነ ኣብ ዝሃቦ ሓበሬታ፣ ንኣገዳስነት ናይቲ ብተፈተንቲ ዝቐረበ ርእይቶ ብምጥቃስ፣ ኣብ ከተማ ዓዲ ቀይሕ ኣብ 2020ን 21ን ክመሃሩ ካብ ዝተመዝገቡ፣ መጠን ምሕላፍ ኣብ ናይ ቃል ፈተና 87 ሚእታዊት፣ ኣብ ናይ መሰናኽልን ከተማን ድማ 90 ሚእታዊት ከም ዝነበረ ኣብሪሁ። ኣብ ንኡስ ዞባ ዓዲ ቀይሕ ንካልኣይን ሳልሳይን ፍቓድ ምምራሕ መኪና ዘምህራ ሰለስተ ትካላት ትምህርቲ ኣለዋ። ኣብ ዝሓለፈ ዓመታት ኣብ ሓሙሽተ ምምሕዳራት፣ ይቕሬታ፣ ኣብ ዝሓለፈ መዓልታት ኣብ ሓሙሽተ ምምሕዳራት ከባቢ ንኡስ ዞባ ኣራዕታ ዝወቕዐ ህቦብላ ዝተሓወሶ ብርቱዕ ዝናብን በርቅን ኣብ ሰብን ጥሪትን ጉድኣት ኣውሪዱ። በዚ ንሰለስተ መዓልታት ዝቐጸለ ዝናብ ኣብ ምምሕዳር ከባቢ ፈረር ሓንቲ ኣደ ብበርቂ ከም ዝሞተት፣ ሓሙሽተ ሰባት ድማ ከቢድ ጉድኣት ከም ዝወረዶም ዝሓበረ ምምሕዳር እቲ ንኡስ ዞባ፣ 30 ጤለ በጊዕን ሰለስተ ኣግማልን እውን ብውሕጅ ከም እተወስዱ ኣፍሊጡ። ብዘይካዚ ብርክት ዝበለ ኣግራብ ከም ዝበረሰ እቲ ዝበጽሓና ሓበሬታ ኣፍሊጡ። ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ሩስያ ኣብ ዝሓለፈ 24 ሰዓታት ልዕሊ 21,000 ሓድሽ መልከፍቲ ኮቪድ-19 ከም እተመዝገበ፣ 852 ሰባት ድማ ከም ዝሞቱ ዝጠቐሱ ጸብጻባት ጥዕና እታ ሃገር፣ እዚ እቲ ለበዳ ካብ ዝኽሰት ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ መጠን ሞት ምዃኑ ሓቢሮም። ርእሰ ከተማ ሞስኮ በቲ ለበዳ ሕልፊ ካልኦት ከተማታት ብኣሉታ ተጸልያ ዘላ ምዃና ዘነጽሩ እቶም ጸብጻባት፣ መንግስቲ ሩስያ ነቲ ዝንህር ዘሎ ለበዳን ሞትን ንምውጋድ ትእዛዝ ወፍሪ ግዱድ ክታበት ከም ዝሃበ ኣረዲኦም። ካብ 146 ሚልዮን ህዝቢ ሩስያ ዛጊት ኣስታት 28 ሚእታዊት ጥራይ ክልተ እብሪ ክታበት ኮቪድ-19 ከም ዝወሰደ እዩ ዝሕበር። ጸብጻባት ጥዕና ከም ዝገልጽዎ ግን፣ ኣብ ኣሜሪካ ኣብ ዝሓለፈ ወርሒ ብኮቪድ-19 ካብ ዝተመዝገበ ሞት፣ እቲ ልዕሊ 77 ሚእታዊት ኣቐዲሞም ዝተኸትቡ ምስ ምዃኖም፣ ክታበት ንበይኑ ንዘጋጥም መልከፍትን ሞትን ከም ዘይገትእ የረድኡ። ኣብ ሩስያ ብኮቪድ-19 ናይ ዝተለኽፉ ሰባት ጠቕላላ ቁጽሪ ልዕሊ 7.5 ሚልዮን፣ ናይ ዝሞቱ ድማ ልዕሊ 205,000 በጺሑ ኣሎ። ብደረጃ ዓለም ከኣ መጠን መልከፍቲ ልዕሊ 233 ሚልዮን፣ ናይ ዝሞቱ ድማ ልዕሊ 4.7 ሚልዮን ከም ዝበጽሐ ጸብጻባት ይሕብሩ። ሰሜን ኮርያ ብ28 መስከረም ዘካየደቶ ሓድሽ ፈተነ ልዕሊ ፍጥነት ድምጺ ናይ ዝውንጨፍ ሚሳይል ምዃኑ ሎሚ 29 መስከረም ብወግዒ ኣፍሊጣ። እቲ ዝተፈተነ ሚሳይል ሓደ ካብቲ መንግስቲ ሰሜን ኮርያ ኣብ ዘውጽኦ ናይ 5 ዓመት ውጥን ምምዕባል ወተሃደራዊ ዓቕሚ ካብ ዝሰፈሩ ሓሙሽተ ሓደስቲ ኣጽዋር ምዃኑ ወግዓዊ መደበር ቴሌቪዥን እታ ሃገር ገሊጻ። እቲ መግለጺ ነቲ ሚሳይል ስትራቴጂካዊ ክብል ምጥቃሱ ድማ ኒክሌሳዊ ኣጽዋር ክዋደደሉ ዝኽእል ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ዘለዉ። እዚ ፈተነ እዚ ሰሜን ኮርያ ኣብ ውሽጢ እዚ ወርሒ ዘካየደቶ መበል ሳልሳይ ፈተነ ዝተራቐቐ ኣጽዋር ምዃኑ እዩ ዝሕበር። ልዕሊ ፍጥነት ድምጺ ዝጓዓዝ ሚሳይላት ካብቲ ንቡር ሚሳይላት ዝለዓለ ፍጥነት ዝውንን ብምዃኑ፣ ብቴክኖሎጂ ጸረ ሚሳይል ከተምክኖ ኣሸጋሪ ምዃኑ ዝሕብሩ ክኢላታት እቲ ዓውዲ፣ ሰሜን ኮርያ ነዚ ኣጽዋር እዚ ምምዕባላ ኣጥርያቶ ንዘላ ብቕዓት ዘንጸባርቕን ስግኣት ናይተን መቀናቐንተይ እትብለን ሃገራት ዘዕርግን ምዃኑ እዩ ዝግለጽ። ድሕሪ እዚ ናይ ሰሜን ኮርያ ፈተነ፣ መንግስታት ደቡብ ኮርያን ጃፓንን ኩነኔኦም ብምግላጽ፣ ሰሜን ኮርያ ንእትፈጥሮ ስግኣት ንምብዳህ ዓቕምታቶ ንምትርናዕ ዝግበር ምትሕብባር ከም ዘዛይዱ ኣፍሊጦም። በዚ ሓድሽ ምዕባለታት እዚ፣ ተስፋ ተነቢርዎ ዝጸንሐ ምብግጋስ ዲፕሎማስያዊ ልዝብ ኣብ መንጎ ሰሜን ኮርያን ደቡብ ኮርያን ከም ዝቐሃመ እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። ኣቐዲማ 24 ፍርያት ፈረንሳ ዝኾና ዘመናውያን ነፈርቲ ኲናት ንምሽማት ዝተሰማምዐት ግሪክ ብኣስታት 3 ቢልዮን ዶላር ሰለስተ ዘመናውያን መራኽብ ኲናት ካብ ፈረንሳ ክትሽምት ከም እትወዓዓለት ተቓሊሑ። መንግስቲ ግሪክ ትማሊ 28 መስከረም ኣብ ዘውፅኦ መግለጺ፣ እዚ ሓድሽ ናይ ሸመተ መራኽብ ኲናት ስምምዕ ኣካል ናይቲ ኣቐዲሙ ኣብ መንጎ ክልቲአን ሃገራት ዝተበጽሐ ስትራቴጂካዊ ወተሃደራውን ጸጥታውን ሽርክነት ክብል ዝገለጾ ስምምዕ ምዃኑ ሓቢሩ። በዚ ድማ ግሪክ ካብ ፈረንሳ ነዘን መራኽብ ኲናት ትዕድግ ዘላ ናይ ፈለማ ኤውሮጳዊት ሃገር ምዃና እዮም ጸብጻባት ዝሕብሩ። ፕሬዚደንት ፈረንሳ ኢማኑኤል ማክሮን ኣብ ዝሃቦ ጋዜጣዊ መግለጺ፣ ምኽታም ናይቲ ስምምዕ ኣብ ርእሲ እቲ ኣብ ምውሓስ ጸጥታ ዝህልዎ ኣበርክቶ፣ ኣብ ስትራቴጂካዊ ርእሰ ምርኮሳን ሓድነትን ኤውሮጳ ልዑል ተራ ከም ዘለዎ ኣረዲኡ። ምኽታም ናይዚ ውዕል ነታ ብጉዳይ ቆጵሮስ ምስ ግሪክ ተተፋኒና ዘላ ቱርኪ ዝያዳ ኣተሓሳሳቢ ከም ዝገብሮ ጸብጻባት ይሕብሩ። ኣብ ደሴታት ካናሪ ናይ ስጳኛ ብዝተኸስተ ነትጒ እሳተ ጎመራ ዝተፈጥረ ዋሕዚ ዝመኸኸ ኣኻውሕ ማለት ላቫ ትማሊ 28 መስከረም ናብ ገማግም ኣትላንቲካዊ ውቅያኖስ ከም ዝበጽሐ ተገሊጹ። እቲ ላቫ ናብቲ ማያት ኣብ ዝተጸንበረሉ ብርቱዕ ዒግታ ትኪ ከም ዝፈጠረ ዝሓበሩ ጸብጻባት፣ ንኡስ ምንቅጥቃጣት እውን ከም እተሰምዐ ሰብ መዚ ሲቪላዊ ድሕነት ስጳኛ ሓቢሮም። ተወሳኺ ነትጉን ዒግታ ትክን ብምስጋእ ነበርቲ ናይቲ ከባብን በጻሕትን ካብ ኣባይቶም ከይወጹ ትእዛዝ ተመሓላሊፉ ኣሎ። በቲ ካብ 19 መስከረም ኣትሒዙ ኣብዘን ኣብ ሰሜናዊ ጫፋት ኣህጉር ኣፍሪቃ ዝርከባ ደሴታት ተኸሲቱ ዘሎ ነትጒ እሳተ ጎመራ ብውሕዱ 600 መንበሪ ኣባይትን 258 ሄክታር ሕርሻታትን ከም ዝዓነዉ እዮም ጸብጻባት ዝጠቕሱ። እዚ ኣብ ደሴታት ካናሪ ተኸሲቱ ዘሎ ነትጒ ኣብ ዝሓለፈ 50 ዓመታት ኣብተን ደሴታት ካብ ዘጋጠመ ተመሳሳሊ ሓደጋታት እቲ ዝበርትዐ ምዃኑ ጸብጻባት ይጠቕሱ። ልዕሊ 15 ሚእታዊት ካብ ሕርሻ ባናና እተን ደሴታት ብምዕናዉ፣ ኣብቲ ጽላት ዝተዋፈሩ 85,000 ነበርቲ ብኣሉታ ከም እተጸልዉ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ኣብ ማእከላይን ሰሜናውን ሸነኽ ታይላንድ ኣብ ዝሓለፈ ሳልስቲ ዝወቕዐ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ጉድኣት ከም ዘውረደ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ባህርያዊ ሓደጋ ብውሕዱ ሽዱሽተ ሰባት ከም ዝሞቱ ዝሓበሩ እቶም ሰብ መዚ፣ ደሃዮም ዝጠፍአ ሓያሎ ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ኣስታት 60,000 ስድራ ቤታት ብኸቢድ ብኣሉታ ከም እተጸልዋ ዝሕብሩ ጸብጻባት እታ ሃገር፣ በቲ ዕልቕልቕ ንዝተኸርደኑ መግብን ካልእ መሰረታዊ ጠለባትን ንምቕራብ ጻዕርታት ይካየድ ከም ዘሎ ኣረዲኦም። ኣብ ታይላንድ ኣብዚ ወቕቲ ክራማት ዘጋጠመ ብርቱዕ ዝናብ ሓደጋታት ዕልቕልቕ ብምስዓብ ዕንወት ከውርድ እዚ ናይ ፈለማ ከም ዘይኮነ እዩ ዝሕበር። ቻይና ተኣንግዶ ዘላ መበል 13 ኣህጉራዊ ኤክስፖ ኣቪዬሽን መጓዓዝያ ኣየርን ኣብቲ ጽላት ኣመዝጊባቶ ንዘላ ገስጋስ ዘንጸባርቕ ምዃኑ ክኢላታት እቲ ዓውዲ ሓቢሮም። ኣብቲ ብ27 መስከረም ብምርኢት በረራታት ወተሃደራውያን ነፈርትን ቻይናን ኣብ ካልእ ጽላታት ዝነጥፉ ነፈርትን ዝተኸፍተን ንሽዱሽተ መዓልታት ዝቕጽልን ኣህጉራዊ ምርኢት፣ ካብ 40 ሃገራት ዝተዋጽኣ ልዕሊ 700 ኩባንያታት ይሳተፋ ከም ዘለዋ ተገሊጹ። ኣብዚ ኤክስፖ ነፈርቲ መብዛሕትአን ፍርያት ኩባንያታት ቻይና ዝኾና ልዕሊ 100 ነፈርቲ ንምርኢት ቀሪበን ከም ዘለዋ ተሓቢሩ። እዚ ካብ 1996 ዓመታዊ ክካየድ ዝጀመረ ቻይና እተኣንግዶ ኣህጉራዊ ኤክስፖ፣ ኣብ ሕዳር 2020 ክካየድ እኳ ተወጢኑ እንተነበረ፣ ብሰንኪ ስግኣት ለበዳ ኮቪድ-19 ዘይተወሰነ እዋን ተሰጋጊሩ እዩ ጸኒሑ። ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ክንደግም። ምምሕዳር ዞባ ማእከል ብቴክኖሎጂ ስርዓተ ሓበሬታ ዘሰልጠኖም 60 ኣባላቱ ኣመሪቑ። ኣብ ዞባ ደቡብ ብሞያ ንዝሰልጠኑ መንእሰያት መበገሲ ዝኾኖም ደገፍ ተገይሩሎም። ኣብ ንኡስ ዞባ ኣራዕታ ህቦብላ ዝተሓወሶ ብርቱዕ ዝናብን በርቅን ኣብ ሰብን ጥሪትን ጉድኣት ኣውሪዱ። ኣብ ሩስያ ኣብ ዝሓለፈ 24 ሰዓታት ዝለዓለ መጠን ሞት ብኮቪድ-19 ተመዝጊቡ። ሰሜን ኮርያ ዘካየደቶ ሓድሽ ፈተነ ልዕሊ ፍጥነት ድምጺ ናይ ዝውንጨፍ ሚሳይል ምዃኑ ኣፍሊጣ። ኣብ ደሴታት ካናሪ ዝውሕዝ ዘሎ ላቫ ናብ ወሰናስን ኣትላንቲካዊ ውቅያኖስ በጺሑ። ነዚ ሰዓት ዝተዳለወ ዜና ኣብዚ ይዛዘም። ምስ ተረፍ መደባት ኤሪ ቲቪ ንሓድገኩም። ብወገና ብሩኽ መዓልቲ።